ኣብ ዝተፈላለየ ኩርናዓት ዓለም ኮንኩም መደባት መስትያት ቤትና ክትከታተሉ ተቐሪብኩም ዘለኹም ክቡራት ተኸታተልትና ኣብ ዘለኹሞ ሰላምታና ይብፃሕኩም። ከም ወትሩ ንሎም እውን ንዓኹም የገድስ እዩ ዝበልናዮ መደብ ሒዝና ቐሪብና ኣለና። ሰናይ ምክትታል። ሱዳን ምስ ኢትዮጵያ ኣብ ዘዳውባ ሩባ 29 ሬሳታት ድሕር ምርከባ ብዛዕባ እዚ ጉዳይ መልሲ ንምርካብ ናይ ኢትዮጵያ ርእይቶ ሓቲታ። እቲ ሬሳታት ካብ ሓምለ 26 ክሳብ 8 ነሓሰ 2021 ኣብ ዘሎ እዋን ብወገን ሱዳን ኣብ ዘሎ ሩባ ሰቲት ከም ዝተረኽበ ኣልጀዚራ ፀብፂባቶላ። ሱዳን በዚ ጉዳይ ንናይ ኢትዮጵያ ኣምባሳደር ኣብ ካርቱም ፃውዒት ከም ዘቕረበት እውን ኣፍሊጣላ። እቲ ትማሊ ዝወፀ መግለፂ ሚኒስትር ጉዳያት ወፃኢ ሱዳን እቶም ሬሳታት ናይ ተጋሩ ከም ዝኾኑ በቶም ኣብቲ ኸባቢ ዝርከቡ ኢትዮጵያውያን ስደተኛታት ከም ዝተለለየ ይሕብር። እቲ ኢትዮጵያዊ ኣምባሳደር ነዚ ኣመልኪቱ ክምልስ ሕቶ ዝቐረበሉ ኣብ ዝሓለፈ ዕለት 30 ነሓሰ 2021 ነይሩ። እቲ ሬሳታት ተረኺብዎ ዝተባህለ ሩባ ሰቲት ኣብ ኢትዮጵያ ብሩባ ተከዘ እዩ ዝፍለጥ። ውሃቢ ቓል ሚኒስትር ጉዳያት ወፃኢ ኢትዮጵያ ዲና ሙፍቲ ነዚ ኣመልኪቱ ዝህቦ ቓል እንተለዎ ብሮይተርስ ተሓቲቱ ግብረ መልሲ ክህብ ግን ኣይደለየን። ሱዳንን ኢትዮጵያን በቲ ኣብ ኢትዮጵያ ዝህነፅ ዘሎ ዓብዪ ናይ ሕዳሰ ዲጋ ኣብ ምፍሕፋሕ ዝርከባ ሃገራት ኮይነን ዝሓለፈ ሰንበት ሱዳን መንገዲ ኣየር ኢትዮጵያ ዘይሕጋዊ ብረት ናብ ሱዳን ከም ዘእተወ ከሲሳ ነይራ። ሱዳን ብሰንበት ኣብ ዝሃበቲ ቃል መንገዲ ኣየር ኢትዮጵያ ካብ ኢትዮጵያ ሒዛቶ ዝመፀት መሳርሒ ብረት ኣብቲ ሃገር ገበን ንኽፍፀም ዝዓለመ እዩ ኢላ ነይራ። ዝሓለፈ ሰንበት ኣብ ጊኒ ውሑድ ሰዓታት ጥራሕ ዝወሰደ ዕውት ዕልዋ መንግስቲ ተኻይዱ ነይሩ። እቲ ቅዋም ናይቲ ሃገር ብምቕያር ዕድመ ስልጣኑ ኣናዊሑ ኣብ ወንበር ተቐሚጡ ዝነበረ ወዲ 83 ዓመት መራሒ ጊኒ ኣልፋ ኮንደ ከዓ ብዘዋርድ ኣገባብ ብሓይሊ ኣብ መደበር ቴሌቭዥን እቲ ሃገር ድሕሪ ምርኣዩ ኣብ ትሕቲ ቀይዲ ኣትዩሎ። እቲ ነዚ ዕልዋ ዝመርሐ ኮነሬል ሂወት ሰብ ክነድሕንን ህዝብና ናብ ሓደ መስመር ከነምፅእን ሓላፍነት ኣለና ኣነ ኸዓ ንጊኒ ሃገረይ የፍቅራ እየ ክብል ተዛሪቡ። እቲ ኮነሬል ኣብዚ እዋን ብህዝቢ ጊኒ ልዑል ደገፍ ዝረኸበ ክኸውን እንከሎ ኣብታ ብዕቑር ሃብቲ ሃብታም ሃገር ዝኾነት ጊኒ በዚ ናይ ዕልዋ መንግስቲ መስርሕ ዝቆሰለ ይኹን ዝሞተ ሰብ ኣይነበረን። ይኹን እምበር ቀፂሉ ዝስዕብ ፖለቲካዊ ዕጫ እቲ ሃገር ኣጠራጣሪ እዩ። እዚ ከምዚ ኢሉ እንከሎ መራሒ ቀንዲ ተቃወምቲ ሰልፊ ጊኒ እቲ ብሰንበት ዝተኻየደ ንፕረዚደንት ኣልፋ ኮንደ ዝኣለየ ወተሃደራዊ ዕልዋ ነቲ ሃገር ሓድሽ ዕድላት ዝፈጥር እዩ ብምባል ድጋፉ ገሊጹ ኣሎ። ሴሎ ዳለይን ዲያሎ ኣብ ዝሃቦ ርእይቶ እቲ ሰራዊት ነቲ ብዲሞክራስያውያን ሓይልታት ዝተጀመረ ንኽዛዘም ዝገበረ ታሪኻዊ ስራሕ እዩ ፈጺሙ ኢሉ ሃገራዊ ዕርቂ ክካየድ ምዃኑ እውን ዘለዎ ተስፋ ገሊጹ። ውድብ ሕቡራት ሃገራት፣ ሕብረት ኣፍሪቃን ዞባዊ ቁጠባዊ ምትሕግጋዝ ኢኮዋስን ነቲ ዕልዋ ብምኾናን ሕገ መንግስታዊ ስርዓት ክምለስ ጠሊቦም። እቲ ብሰንበት ብወተሃደራት ተኸቢቡ ዝተረኣየ ፕረዚደንት ኣልፋ ኮንደ እውን ክፍታሕ ፀዊዖም። እቲ ነቲ ዕልዋ ዝመርሐ ኮነሬል ማማዲ ዶምበያ ብሶኒ ንሮይተርስ ኣብ ዝሃቦ ርእይቶ ፕረዚደንት ኮንደ ኣብ ውሑስ ኩነታት ኣብ ቀይዲ ምህላው ተዛሪቡ። ካብ ትማሊ ሶሉስ ጀሚሩ ኣብ ርእሰ ከተማ ጊኒ ኣብ ከተማ ኮናክሪ ህይወት ናብ ንቡር ተመሊሱ ከም ዘሎ ጋዜጠኛ ዓሊ ሓሰን ንቢቢሲ ተዛሪቡ። ቀንዲ ደገፍ ተቃወምቲ ውድባት ኣብ ዘለዎ ከባቢታት ዝርከብ ህዝቢ ነቲ ኣብቲ ከባቢ ብምምሕዳር ኣልፋ ኮንደ ተተኺሉ ዝነበረ ንቁጣታት ፍተሻ መፍራሱ ሓጎሱ ይገልጽ ኣሎ። እቲ ንቁጣታት ክልዓል ንዝኽእል ተቃውሞታት ንምግታእ ብዝብል ዝተተኽለ እዩ። ዳለይን ዲያሎ ኣብቲ ኣብ ዝሓለፈ ዓመት ዝተኻየደ ምርጫ ቀንዲ ተወዳዳሪ እቲ ፕረዚደንት እዩ ነይሩ። ኣብቲ ምርጫ ኮንደ ንሳልሳይ እብረ ምውድዳሩ ኣዘራራቢ ኮይኑ ነይሩ።
እቲ ካብ ስልጣን ተኣሊ ዘሎ ፕረዚደንት ኣብ 2010 ኣብ ዝተኻየደ ፈላሚ ዲሞክራሲያዊ ምርጫ ጊኒ እዩ ናብ ስልጣን መፂኡ ነይሩ። ኣብ ስልጣን ኣብ ፀናሐሉ ዓመታት እቲ ሃገር ቁጠባዊ ዕቤት እኳ እንተመዝገበት ብዙሕ ክስታት ግህሰት ሰብኣዊ መሰላትን ግፍዕታት ንተቃወምቱን ይቐርበሉ ነይሩ። ኣብ ሓደ እዋን ቀዳማይ ሚኒስተር ጊኒ ኮይኑ ዘገልገለ ዲያሎ ብሶኒ ኣብ ዘውፅኦ መግለፂ ነቲ ዕልዋ ዓወት ህዝብናን ውድቀት ዲክታተራዊ ስርዓትን እዩ ክብል ገሊፅዎ። መራሕቲ እቲ ዕልዋ ኣንጻር ብልሽውናን ተሓታትነትን ንዝገብርዎ ቃልሲ ከም ዝድግፍ ብምግላፅ ከዓ ሰላምን ዲሞክራስን ኣብ ምህናፅ ብሓባር ክሰርሑ ተማሕፂኑ። ብዙሓት ደቂ ጊኒ ነቲ ዕልዋ ክድግፍዎ ከለዉ ብኣማይ ዝቕፀሩ ነበርቲ ከተማ ኮናክሪ ኣብ ጎደናታት ሓጎሶም ገሊፆም ኣለዉ። ሃገረ ጊኒ ኣብ ምዕራብ ኣፍሪካ እትርከብ ሃገር ኮይና ብስፍሓታ ካብ ኤርትራ ብሓደ ዕፅፊ ትዓቢ። ኣብ ጊኒ ኣስታት 13 ሚልዮን ህዝቢ ዝነብር ኮይኑ እቲ ሃገር ኣብ ዓመት 1958 ካብ ግዝኣት ፈረንሳ ነፃ ኮይና። ዕልዋ መንግስቲ ብመሰረቱ ፅቡቅ ነገር እኳ እንተዘይኮነ ንሓደ ኣብ ወንበሩ ተቐሚጡ ዝደረቐ ሰብ ግን ካልእ መፍትሒ ከምዘይብሉ ፍሉጥ ነገር እዩ። እቲ ስዒቡ ዝመፅእ ፀገም ግን ታሪክ ከም ዝምህረና መብዛሕትኦም እቶም ብዕልዋ ወይ ብኩናት ናብ ስልጣን ዝመፁ ፖለቲካውያን ሓይልታት ንባዕላቶም መልእኽቲ ብምዃን ኣብ ሃገርን ህዝብን ብዙሕ ዕንወት የስዕቡ ምዃኖም እዩ። ኣህጉር ኣፍሪቃ በዚ ከምዚ ዝበለ ፖለቲካዊ ሓርጎፅጎፅ እትልለ ኮይና ሎሚ ብዙሓት ዕልዋ ከይፍፀሞም ዝሰግኡ ዝሸምገሉ መራሕቲ ሓቒፋ ትርከብ። እዚ ሕጂ ኣብ ትሕቲ ቀይዲ ዝርከብ ዘሎ መራሒ ጊኒ ኣልፋ ኮንደ ብዕድመ 83 ዝረገፀ ሽማግለ እኳ እንተኾነ ኣብ ስልጣን ዘለዎ ህርፋን ግን መወዳእታ የብሉን። እታ ሓንሳብ ምስ ደየብካያ ዘይትሰድድ ኣፍሪቃዊት ወንበር ምስጢራ ዓሚቕ ኮይኑ ይቕፅል ኣሎ። ይኣኽለና ሕጅስ ንዝመፅእ ወለዶ ክንገድፈሎም ዝብል ሓሳብ የለን። መብዛሕትኦም ናይ ዕድመ ልክዕ መራሕቲ ኮይኖም ክሳብ ግዜ ሞቶም ኣብ ዘለውዎ ኮፍ ክብሉ ይሃርፉ። ህርፋን ጥራሕ ዘይኮነ ሃገር ይርምሱን ህዝቢ የፅንቱን። ናይ ኩላቶም መወዳእታ ግን ተመሳሳልን ዝሕዝንን እዩ። ዕጫ መልእኽቲ ሞት፣ ህድማን፣ ማእሰርትን ውርደትን እዩ። ክቡራት ተኸታተልትና እምበኣር ፅባሕ ብኻልእ ኣርእስቲ ክንራኸብ ኢና። ንሎሚ ግን ሰላም መዓልቲ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ከፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ